ንሎሚ ንግሆ ዝተዳለወ ዜና እንሆ። ዜና ዘስማዓኩም ሹሻን ምስግና እየ። ብቀንዲ ኣርእስታቱ ፈሊመ ምሉእ ትሕዝትኡ ከቕርበልኩም እየ። ሰናይ ምክትታል። ኣብ ዞባ ደቡብ ኣብ ዝርከብ መወሸቢ ማእከላት ትማሊ 23 ጥቅምቲ ብዝተገብረ ናይ ላቦራቶሪ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ዞባ ሰሜናዊ ቀይሕ ባሕሪ መልከፍቲ HIV ንምንካይ ዕቱብ ስራሕ ይካየድ ኣሎ። ተቐናቐንቲ ወገናት ሊብያ ምቁራጽ ተኹሲ ክገብሩ ከም እተሰማምዑ ተገሊጹ። ብሪጣንያ ምስ ጃፓን ነጻ ንግዳዊ ስምምዕ ከም እተፈራረመት ተቓሊሑ። እስራኤል ኣብ ወሽመጥ ቃዛ ኣብ ዝርከብ ወተሃደራዊ ዕላማታት ምንቅስቓስ ሓማስ ደብዳብ ኣካይዳ። ዜና ብዝርዝር። ኣብ ዞባ ደቡብ ኣብ ዝርከብ መወሸቢ ማእከላት ትማሊ 23 ጥቅምቲ ብዝተገብረ ናይ ላቦራቶሪ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ተረጋጊጹ። እዞም ኣብ ዝሓለፈ ቀረባ ሳምንታት ብፍኑው ካብ ኢትዮጵያ ዝተመልሱ ዜጋታት ኣብ መወሸቢ ማእከል ሰንዓፈ ተዓቒቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባታት ደቡብን ማእከልን ተዓቒቦም ሕክምናዊ ክንክን ክግበረሎም ዝጸንሑ 14 ዜጋታት ሓውዮም ነናብ ቤቶም ተፋንዮም። ካብዞም ዜጋታት እቶም 13 ኣብ ሆስፒታላት ዞባ ደቡብ፣ እታ ሓንቲ ድማ ኣብ ሆስፒታል ዞባ ማእከል ሕክምናዊ ናብዮት ክግበረሎም ዝጸንሑ እዮም። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 461 በጺሑ ኣሎ። 405 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ዝተፋነዉ ክኾኑ እንከለዉ፣ 56 ድማ ገና ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 23 ጥቅምቲ 2020። ማሕበር ተራድኦ ናይ ጸባ ከብቲ ዞባ ማእከል ቀረብ ጸባን ውጽኢቱን ብምዕባይ ጠለብ ዕዳጋ ንምምላእ ይሰርሕ ከም ዘሎ ኣካያዲ ስራሕ እቲ ማሕበር ኣቶ ኣብርሃም ገብረ ክርስቶስ ሓቢሩ። ማሕበር ኣብዚ እዋን ልዕሊ 250 ኣባላት ከም ዘለዎ ዝጠቐሰ ኣቶ ኣብርሃም፣ መዓልታዊ ናብ ፋብሪካ ጸባ ኣስመራ ዝለኣኽ ዘሎ ኣስታት 20,000 ሊትሮ ጸባ ክብ ንምባል ብዕቱብ ዝስርሓሉ ዘሎ መደብ ከም ዝኾነ ገሊጹ። ሚኒስትሪ ሕርሻ ኣብ ምክትታል ጥዕና ጥሪት፣ ስልጠናን ዘመናዊ ምድቓል ጥሪትን ቀጻሊ ደገፍ ከም ዝገብረሎም ዝሓበረ ኣቶ ኣብርሃም፣ እዚ ድማ ምህርቲ ብመጠንን ዓይነትን ክብ ንምባል ኣብ ዝካየድ ጻዕሪ ሓጋዚ ተራ ከም ዘለዎ ኣረዲኡ። ኣብ ሚኒስትሪ ሕርሻ ክኢላ ምድቓልን ሓኪም እንስሳን ኣቶ መሓሪ ተወልደ ብግዲኡ፣ ክታበት ጸረ ተመሓላለፍቲ ሕማማት ብሓፈሻ፣ ብሩሴላን ኣናሶን ድማ ብፍላይ ብቐጻልነት ከም ዝወሃብ ብምሕባር፣ ሓረስቶት ኣብ ምሕላው ጽሬት ከባቢኦም ብንቕሓት ክሳተፉ ተላብዩ። ሓረስቶት ንኡስ ዞባ ሰንዓፈ ዝገበርዎ ቅድመ ምድላዋት ብህጡር ክራማት ተደጊፉ ዘራእቶም ኣብ ትስፉው ደረጃ በጺሑ ከም ዘሎ ሓቢሮም። ሎሚ ዓመት ወቕቲ ኣዝመራ ድኹም እኳ እንተነበረ፣ ካብ መወዳእታ ወርሒ ሓምለ ክሳብ መወዳእታ ወርሒ ነሃሰ ሰፊሕ ዝርግሐ ዝነበሮ ዝናብ ብተኸታታሊ ስለ ዝወቕዐ፣ ዘራእቲ ኣብ ደረጃ ፍረን ምዕጻድን ከም ዝበጽሐ እቶም ኤሪና ዝተወከሰቶም ሓረስቶት ገሊጾም። ምህርቶም ኣብ ቆፎኡ ክሳብ ዝኣቱ ዕቱብ ምክትታል ክገብሩ ምዃኖም ዝሓበሩ እቶም ሓረስቶት፣ ብሓይልታት ምክልኻል፣ ሰራሕተኛታት መንግስትን ተምሃሮን ዝግበረሎም ሓገዝ ከይፍለዮም ተላብዮም። እቶም ሓረስቶት ወሲኾም፣ ጥቕምን ኣገዳስነትን ምሩጽ ዘርኢ ስርናይ ስለ ዝተገንዘቡ፣ ዝመጽእ ክራማት ብሰፊሑ ክጥቀምሉ ዘለዎም ድልውነት ኣረጋጊጾም። ሎሚ ዓመት ብንኡስ ዞባ ደረጃ ዝተዓደለ ምሩጽ ዘርኢ ስርናይ ኣብ ጽቡቕ ደረጃ ምብጽሑ ንብሉጽነቱ ዘረጋገጸ ምዃኑ ዝሓበረ ክኢላ ልምዓት ቡቕሊ ኣብ ንኡስ ዞባ ሰንዓፈ ኣቶ ዑቕባይ መብራህቶም፣ ካብ ተርእዮ ባልዕን ጸያቕ ማዕጺድን ንምድሓን ሓረስቶት ምክትታሎም ከሐይሉን ኮለላታት ከካይዱን ተላብዩ። ኣብ ንኡስ ዞባ ሰንዓፈ ካብ ዝተዘርአ 10,500 ሄክታር፣ 8,750 ሄክታር ኣእካል፣ 1,500 ሄክታር ጥረታት፣ 250 ሄክታር ድማ ናይ ቅብኣ ለሚዕዎ ዘሎ እዩ። ኣብ ዞባ ሰሜናዊ ቀይሕ ባሕሪ ጎኒ ጎኒ እቲ ሕማማት ብሓፈሻ ተመሓላለፍቲ ድማ ብፍላይ ንምግታእ ዝካየድ ዘሎ ጻዕሪ ሓድሽ መልከፍቲ HIV ንምክልኻል ዝሰላሰል ዘሎ ውሁድ ዕዮ ዝምስገን ውጽኢት ይርከቦ ከም ዘሎ ኣብ ጨንፈር ሚኒስትሪ ጥዕና ሓላፊ ምቁጽጻር HIV ኤድስን ብጾታዊ ርክብ ዝመሓላለፉ ሕማማትን ኣቶ ሮቤል ኣሮን ገሊጹ። ብመሰረት ሓበሬታ ኣቶ ሮቤል፣ ኣብዚ እዋን እዚ ኣብዚ ዞባ ዝርከባ ትካላት ጥዕና ብቑዕ ዓቕሚ ሰብን መሳርሒታትን ዓጢቐን ስለ ዘለዋ፣ ሆስፒታላት ባጽዕ፣ ጊንዳዕን ኣፍዓበትን ድማ መጠን HIV ኣብ ደም ዝልክዕ ናውቲ ተዋዲድለን ብምህላዉ፣ ኣብቲ ዝካየድ መደባት ርኡይ ኣስተዋጽኦ ይገብራ ከም ዘለዋ ክፍለጥ ተኻኢሉ ኣሎ። ኣፍልጦ ናይቶም ነቲ ቀዛፊ ሕማም ተቓላዕቲ ዝኾኑ ክፋላት ሕብረተሰብ ክብ ብምባል፣ ናይ ባህሪ ለውጢ ንኸምጽኡን መከላኸሊ ንኽጥቀሙን ቀጻሊ ጎስጓሳት ከም ዝካየድ ዝሓበረ ኣቶ ሮቤል፣ ኣብ ነፍሲ ወከፍ 2 ዓመት ኩነታቶም ንምግምጋም ብሚኒስትሪ ጥዕና መጽናዕቲ ከም ዝግበር ኣረዲኡ። ኣብዚ ዓመት እዚ ኣብቲ ዞባ መጠን መልከፍቲ ዳርጋ ብኣስታት 90 ሚእታዊት ነኪዩ። ተነክዩ እኳ እንተሎ፣ ነቲ ተረኺቡ ዘሎ ገስጋስ ዝራጉድ ቅድመ መልከፍቲ ዝወሃብ መድሃኒት ንምትእትታው ቦታ ተመሪጹን ስልጠና ተዋሂቡን ከም ዘሎ ኣብሪሁ። መልከፍቲ HIV ማለት ኤድስ ብደረጃ ዞባ ሰሜናዊ ቀይሕ ባሕሪ ትሕቲ 0.5% ከም ዝኾነ እቲ ዝተረኸበ ሓበሬታ የነጽር። ዜና ውሽጢ ሃገር ኢኹም ክትከታተሉ ጸኒሕኩም። ክቡራትን ክቡራን ሰማዕትናን፣ ዜናታት ወጻኢ ድሕሪ ዝሓጸር መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብክብሪ ዕድም። ዜና ወጻኢ ይስዕብ። ተቐናቐንቲ ወገናት ሊብያ ምቁራጽ ተኹሲ ክገብሩ ከም እተሰማምዑ ውድብ ሕቡራት ሃገራት ገሊጹ። እቲ ስምምዕ ወከልቲ ክልቲኦም ወገናት ብመንጎኝነት ሕቡራት ሃገራት ንሓሙሽተ መዓልታት ኣብ ከተማ ጀኔቫ ኣብ ዘካየድዎ ጽዑቕ ርክብ ከም እተበጽሐ እዩ ዝቃላሕ ዘሎ። ሕቡራት ሃገራት እዚ ድሮ ኣብ ተግባር ከም ዝወዓለ ዝገለጾ ስምምዕ፣ ልዕሊ 9 ዓመታት ንዘቑጸረ ወተሃደራውን ፖለቲካውን ቅልውላው ሊብያ ኣብ ምዕራፍ እወታዊ ተራ ከም ዘለዎ ሓቢሩ። ተቐናቐንቲ ወገናት ሊብያ ዝሓለፈ ወርሒ መስከረም እውን እሱራት ንምልውዋጥ ዘኽእል ስምምዕ ከም ዝፈረሙ ጸብጻባት ይጠቕሱ። ቅልውላው ሊብያ ንምህዳእ ኣቐዲሙ ክካየድ ዝጸንሐ ዞባውን ኣህጉራውን ጻዕርታት ዝጥቀስ ውጽኢት ከም ዘይተረኽቦ ይፍለጥ። ኣብታ ሰሜን ኣፍሪቃዊት ሃገር ኣብ 2011 ድሕሪ ዝተገብረ ግዳማዊ ወተሃደራዊ ምትእትታው ኣብ ውግእ ሓድሕድ ተሸሚማ ከም ዘላ ጸብጻባት ይጠቕሱ። ምስ ኤውሮጳዊ ሕብረት ንግዳዊ ስምምዓት ንምኽታም ዛጊት ዘይሰለጣ ብሪጣንያ ትማሊ 23 ጥቅምቲ ምስ ጃፓን ናጻ ንግዳዊ ስምምዕ ከም እተፈራረመት ተቓሊሑ። ዝርዝር ናይቲ ኣብ ከተማ ቶክዮ ዝተፈረመ ስምምዕ እኳ እንተዘይተገልጸ፣ ንመጠን ንግዲ ብሪጣንያ ብኣስታት 20 ቢልዮን ዶላር ከዛይዶ ትጽቢት ከም ዝግበር ሰብ መዚ እታ ሃገር ሓቢሮም። እቲ ስምምዕ ንብሪጣንያ ምስ ኣባል ሃገራት ናይቲ ንጃፓን ዝሓቁፍ ብትራንስ ፓሲፊክ ዝፍለጥ ንግዳዊ ምትእኽኻብ ከቀራርባ ከም ዝኽእል ክኢላታት ዓውዲ ይእምቱ። ክልቲአን ሃገራት ኣብ ዝሓለፈ ወርሒ መስከረም ንግዳዊ ስምምዕ ንምኽታም ዘኽእል ርክብ ላዕለዎት ሰብ መዚ ኣካይደን ምንባረን ይዝከር። ብሪጣንያ ምስ ኤውሮጳዊ ሕብረት ተካይዶ ዘላ ንግዳዊ ዝርርብ ምስ ዘይሰልጣ፣ እዚ ምስ ጃፓን ከቲማቶ ዘላ ነጻ ንግዳዊ ስምምዕ ኣማራጺ ከም ዝኾና ይግለጽ። ኣብ መንጎ ኤውሮጳዊ ሕብረትን ብሪጣንያን ንግዳዊ ስምምዕ ንምኽታም ክካየድ ዝጸንሐ ጻዕሪ ዛጊት እወታዊ ውጽኢት ከም ዘይተረኸበ ዝጠቕሱ ጸብጻባት፣ መቐጸልትኡ ክሳብ 25 ጥቅምቲ ዝቕጽል ዝርርብ ኣብ ከተማ ለንደን ይካየድ ከም ዘሎ የረድኡ። ብሪጣንያ ካብቲ ሕብረት ጠቕሊላ ክትወጽእ ዝተዋህበ መሰጋገሪ ግዜ ከብቅዕ ክልተ ኣዋርሕ ጥራዩ ተሪፍዎ ዘሎ። ኣሜሪካ ብ22 ጥቅምቲ ኣብ ሰሜናዊ ምዕራብ ሶርያ ብዘካየደቶ ደብዳብ ነፈርቲ ብውሕዱ 17 ወተሃደራውያን ከም እተቐትሉ ማዕከናት ዜና ሓቢረን። እተን ንመግለጺ ሰራዊት ኣሜሪካ ዝጠቕሳ ማዕከናት ዜና፣ በቲ ኣብ ከባቢ ዞባ ኢድሊብ ዝተኻየደ ደብዳብ ቁጽሪ ብልክዕ ዘይተነጸረ ከም ዝቖሰሉ እውን ኣፍሊጠን ኣለዋ። ኣሜሪካ ኣብ ሶርያ ወተሃደራዊ ህላወኣ ንምድልዳል ተወሰኽቲ ሰራዊት ናብታ ሃገር ክትልእኽ ምዃና ኣብ ዝሓለፈ ወርሒ መስከረም ምግላጻ ይዝከር። ኣንጻር ሽበራ ከተካይዶ ዝጸንሐት ቃልሲ ንምዕዛዝ ኣብታ ሃገር ሓድሽ ስርዓት ራዳር ከተዋድድን ጸጥታዊ ኮለላ ከተሐይልን ምዃና እውን ሓቢራ እያ። ምምሕዳር ፕሬዚደንት ዶናልድ ትራምፕ ንዝበዝሐ ካብቲ ኣብ ሶርያ ተዋፊሩ ዝጸንሐ ሰራዊት ሃገሩ ኣብ 2019 ከም ዝሰሓቦ፣ እንተኾነ ግና ዒላታት ነዳዲ ሶርያ ንምሕላው ብዝብል ምኽንያት ኣማኢት ወተሃደራት ከም ዘትረፈ ጸብጻባት ይጠቕሱ። ኣሜሪካ ካብ 2014 ኣብ ሶርያ ወተሃደራዊ ምትእትታው ትገብር ከም ዘላ ጸብጻባት ይሕብሩ። ብጉዳይ ኣከራኻሪ ዞባ ናጎርኖ ካራባኽ ኣብ መንጎ ሰራዊት ኣርሜንያን ኣዘርባይጃንን ብዝካየድ ዘሎ ምልውዋጥ ከቢድ ብረትን ሚሳይላትን ናይ ዝተቐትሉ ቁጽሪ ካብቲ ክግለጽ ዝጸንሐ ብተዓጻጻፊ ከም ዝዛይድ ሩስያ ኣፍሊጣ። ፕሬዚደንት ቭላድሚር ፑቲን በቲ ገና ዝቕጽል ዘሎ ወተሃደራዊ ግጭት ካብ ክልቲኦም ወገናት ልዕሊ 5000 ከም እተቐትሉ እዩ ትማሊ 23 ጥቅምቲ ገሊጹ። ነቲ ግጭት ንምህዳእ ምስ ፕሬዚደንትታት ኣርሜንያን ኣዘርባይጃንን ከካይዶም ዝጸንሐ ቀጥታውን ዘይቀጥታውን ርክባት እወታዊ ውጽኢት ከም ዘይተረኽቦም ፕሬዚደንት ፑቲን ኣብ መግለጺኡ ኣነጺሩ። ኣርሜንያን ኣዘርባይጃንን በቲ ካብ 27 መስከረም ዝቕጽል ዘሎ ምልውዋጥ ተኹሲ ኣማኢት ከም ዝተቐትልወን እየን ክገልጻ ጸኒሐን። ነቲ ግጭት ንምህዳእ ዝተበጽሐ ክልተ ስምምዓት ምቁራጽ ተኹሲ ነዊሕ ከይጸንሐ ከም እተጣሕሰ ጸብጻባት የረድኡ። ናይ መወዳእታ ዜና፣ ነፈርቲ ውግእ እስራኤል ትማሊ 23 ጥቅምቲ ኣብ ወሽመጥ ቃዛ ኣብ ልዕሊ ዝርከብ ወተሃደራዊ ዕላማታት ምንቅስቃስ ሓማስ ደብዳብ ኣካይደን። ምንቅስቓስ ሓማስ ኣብ ልዕሊ መሬታ መጥቃዕቲ ሮኬት ከም ዘካየደ ዝሓበረት እስራኤል፣ እቲ ዘካየደቶ ደብዳብ ናይ መልሰ ግብሪ ስጉምቲ ምዃኑ ኣፍሊጣ። ይኹን እምበር፣ ምንቅስቓስ ሓማስ ብዛዕባ እቲ ፈጺምዎ ዝተባህለ ይኹን ኣብ ልዕሊ ዕላማታቱ ዝተኻየደ ደብዳብ ዝሃቦ መግለጺ ዛጊት የለን። ነፈርቲ ውግእ እስራኤል ብ21 ጥቅምቲ እውን ኣብ ልዕሊ ዕላማታት ምንቅስቓስ ሓማስ ተመሳሳሊ ደብዳብ ከም ዘካየዳ ኣይርሳዕን። ዝኸበርኩምን ዝኸበርክን ሰማዕትና፣ ንስለ ምክትታልኩም ብምምስጋን ዜና ኣብዚ ይፍጸም።